ዝርዝራት ዜና። ኤርትራውያን ነበርቲ ንግስነት ስዑድ ዓረብ ዓመታዊ ኣብ ጀዳን ሪያድን ፌስቲቫል ከም ዘካየዱ ዝፍለጥ እዩ። ናይ ሎሚ ዓመት ፌስቲቫል ማሕበረኮም ኤርትራውያን ተቐማጦ ጀዳን ከባቢኣን ድማ ብውዕዉዕ መንፈስ ይካየድ ኣሎ። ልኡኽ ሚኒስትሪ ዜና ኣሕመዳኒ መሓመድ ካብቲ ቦታ ጸብጻብ ኣለዎ። ፌስቲቫል ማሕበረኮም ኤርትራውያን ተቐማጦ ጅዳን ከባቢኣን ብርሃን ንደርማስ ምዕባለ ኣብ ትሕቲ ዝብል ቴማ ኣብ ኣዳራሽ ቀይሕ ባሕሪ ማሕበረኮም ኤርትራውያን ተቐማጦ ጅዳን ከባቢኣን ኣባላት ማሕበረኮምን መሓዙት ህዝቢ ኤርትራን ኣብ ዝተሳተፉሉ ኣጋጣሚ ብውዕዉዕ መንፈስ ተኸፊቱ። እቲ ብጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ ዝተመርሐን ሚኒስተር ዞባዊ ምምሕዳራት ወልደንኬል ኣብርሃ ዝርከብዎ ልኡኽ መንግስትን ግንባርን ዝተሳተፎ ፌስቲቫል፣ ኣምባሳደር ኤርትራ ኣብ ንግስነት ስዑዲ ዓረብ ኣቶ መሓመድ ዑመር ማሕሙድ ኣብ ዘስምዖ ቃል፣ ዓመት መጸ ኣብ ወጻኢ ብዝነብሩ ኤርትራውያን ዝካየድ ፌስቲቫላት ኣብ ምትራር ሓድነት፣ ምኹላዕ ሃገራዊ ባህልን ክብርታትን ዝጻወቶ ተራ ቀሊል ከም ዘይኮነን፣ ኣብ ወጻኢ ተወሊዶም ዝዓበዩ መንእሰያት ኣብ መደባት ምኹስኳስ መንነትን ሃገራዊ መኸተን ዘርእይዎ ተሳትፎን ኣበርክቶን ምስክር ከም ዝኾነን ብምግላጽ፣ ነበርቲ ጅዳን ከባቢኣን ዘካይድዎ ዓመታዊ ፌስቲቫል ድማ መቐጸልታ ናቱ ኮይኑ፣ ዝተፈላለየ ናይ ቀረባን ርሑቕን መደባት ልምዓትን መኸተን ተሊምና ኣብ ዝተበገስናሉ እዋን ይካየድ ብምህላዉ ፍሉይ ከም ዝገብሮ ገሊጹ። ኣምባሳደር ማሕሙድ ኣስዒቡ፣ ጉዕዞ ሃገራዊ ልምዓትናን መኸተ ልኡላውነትናን ንምጉንዳብ ዝተኣልመ ፍሹል ተጻብኦታት፣ ብስሙርን ውዱብን ሓይሊ መኸተ ህዝብን መንግስትን ኤርትራ በርዒኖም፣ ንሓይልናን ሓድነትናን ብዕጽፊ ደሪዖም ከም ዘለዉ ድሕሪ ምጥቃስ፣ ማሕበረኮም ጅዳን ከባቢኣን ኣብ ምኹስኳስ ክብርታት ሕብረተሰብን ህዝባዊ ግንባርን፣ ከምኡ ድማ ኣብ ምኹስኳስ ተሰከምቲ ሕድሪ ዝኾኑ መንእሰያት ብቐጻሊ ዘካይዶ ናይ ምንቃሕን ምውዳብን ስራሕ ብዝሓየለ ደረጅኡ ክቕጽሎ ብምልባው፣ ነቲ ፌስቲቫል ወዲቦም ንምዕዋቱ ብዝለዓለ ዓቕሞምን ክእለቶምን ዝጸዓሩ ነበርቲ ጅዳን ከባቢኣን፣ ጉጅለታት መኸተን ሽማግለ በዓላትን ኣመስጊኑ። እቲ ፌስቲቫል ብምርኢት ኤግዚቢሽን፣ ብፍላይ ድማ ናይ ሎምን ናይ ቀደምን ስእልታት ህንጽታት ከተማ ኣስመራን፣ ባህላዊ ምርኢት ተምሃሮ ኣህጉራዊ ቤት ትምህርቲ ጅዳን፣ ስፖርታዊ ውድድራት፣ ምርኢት ህጻናትን ቅዲ ክዳንን ዘጠቓልል ትሕዝቶ መደባት ዝነበሮ ስነ ስርዓት፣ ትማሊ ምሸት ካብ ውሽጢ ሃገር ዝኸደት ጉጅለ ባህሊ ሪም ብዘቕረበቶ መደባት ደሚቑ ነይሩ። ፌስቲቫል ኤርትራውያን ማሕበረኮም ጅዳን ከባቢኣን ክሳብ ሎሚ ምሸት ክቕጽል እዩ። ሓረስቶት ምምሕዳር ከባቢ ድርፎ ኣቐዲሞም ሰበኽ ሳግማዊ ህይወት ይመርሑ ስለ ዝነበሩ መነባብሮኦም ብመንጽር ቀዋሚ ኣይነበረን። ምስ ተጠርነፉ ግን እቲ ዘጋጥሞም ዝነበረ ጸገማት ተቓሊሉ እዩ። ዘሰላስልዎ ዘለዉ ቀዋሚ ንጥፈታት ሕርሻ ድማ ኣብ ህይወቶም እወታዊ ለውጢ የምጽእ ኣሎ። ወኪል ኤሪና ብርሃነ ዓንደ መስቀል ዘዳለዎ ጸብጻብ ቀጺሉ ክቐርብ እዩ። ኣብ ዞባ ማእከል ሓረስቶት ምምሕዳር ከባቢ ድርፎ ብዘሰላስልዎ ዘለዉ ቀዋሚ ሕርሻዊ ንጥፈታት ፍረታትን ኣሕምልትን ብምልማዕን ኣብ ምርባሕ ንህብን ደርሁን ብምውፋር መነባብሮኦም የመሓይሹ ከም ዘለዉ ተገሊጹ። ኣመሓዳሪ እቲ ምምሕዳር ከባቢ ኣቶ ዑመር ኢብራሂም ጀቢብ ንኤሪና ኣብ ዝሃቦ ሓበሬታ፣ ኣብቲ ከባቢ ብ250 ሓረስቶት ኣብ ልዕሊ 125 ሄክታር ዝለምዕ ኣራንቺ፣ ዘይቱን፣ ማንጉስ፣ ቡንን ከምኡ እውን ዝተፈላለየ ዓይነት ኣሕምልትን ከም ዘሎ ዝጠቐሰ ኣቶ ዑመር፣ ንነብሶምን ከባቢኦምን ኮይኖም ንዕዳጋታት ኣስመራ ቀረብ ይገብሩ ከም ዘለዉ ኣፍሊጡ። እቶም ኣልማዕቲ ብወገኖም ምኽሪ ሰብ ሞያ ጥዕናን ቀረብ መድሃኒትን ምስ ዝረኽቡ ንጥፈታቶም ንምድንፋዕ ዘለዎም ቅሩብነት ድሕሪ ምርግጋጽ ምስ ሸመትቲ ብቐጥታ ዘራኽብዎም ባይታ ክጣጥሓሎም ሓቲቶም። ንጉዳይ መጓዓዝያ ብዝምልከት ድማ ምስ ምስራሕ መንገዲ ኣብ ሰሙን ሰለስተ መዓልቲ ኣገልግሎት ክትህቦም ዝተመደበት ኣውቶቡስ ድሕሪ ቁሩብ እዋን ከም ዘቋረጸት ዝገለጹ እቶም ሓረስቶት ኣገልግሎታ ዳግም እትጅምረሉ ኩነታት ክፍጠር ኣዘኻኺሮም። ምምሕዳር ከባቢ ድርፎ ንዓድታት ዳዕሮታይ፣ ዓርበ ረቡዕ፣ ኣንጸፈት፣ ነበራን ዓዲ ሹማን ዘጠቓልል ኮይኑ 600 ነበርቲ ኣለውዎ። ቤት ትምህርቲ ሙዚቃ ኣስመራ ክትሰላስሎ ዝጸንሐት ንጥፈታት ብምኽላስ ሓድሽ ናይ ሞያ ሙዚቃ ትምህርቲ ጀሚራ ኣላ። ጋዜጠኛ ኣዜብ ብርሃነ ንኣካየድቲ ናይታ ቤት ትምህርትን ተምሃሮን ኣዘራሪባ ዘዳለወቶ ጸብጻብ ስዒቡ ክቐርብ እዩ። ቤት ትምህርቲ ሙዚቃ ኣስመራ ኣቐዲሙ ከሰላስሎ ዝጸንሐ ናይ 3 ዓመትን 5 ዓመትን ስልጠናታት ብምኽላስ ምስ ሚኒስትሪ ትምህርቲ ብምውሃድ ናይ 3 ዓመት ሞያዊ ትምህርቲ ሙዚቃ ክህብ ጀሚሩ። ዳይሬክተር ናይታ ቤት ትምህርቲ መምህር ኤልያስ ወልደገብርኤል ንኤሪና ኣብ ዝሃቦ ሓበሬታ፣ ሙዚቃ መግለጺ መንነትን ባህልን ሕብረተሰብ ምዃኑ ጠቒሱ፣ ብመሰረት ሓድሽ ካሪክለም ትምህርቲ፣ ቤት ትምህርቲ ሙዚቃ ኣስመራ ኣካል ሞያውን ቴክኒካውን ኣብያተ ትምህርቲ ኮይና ከም ዘላ ብምሕባር፣ እቲ ትምህርቲ ካብ 10ይ ክፍሊ ጀሚሩ ከም ዝወሃብ ኣረዲኡ። ኣብዚ እዋን እዚ ሕጂ ቤት ትምህርቲ ሙዚቃ ከም ሓንቲ ኣካል ናይ ሞያውን ቴክኒካውን ስልጠናን ትምህርትን ሓድሽ መደብ ጀሚራ፣ ናይ 3 ዓመት ማለት እዩ። እቲ ሓደ ዓመት 10ይ ክፍሊ ከለዉ ዝጅምርዎ እዮም። እቲ ዝስዕብ 2 ዓመታት ከኣ 11ን 12ን ክሳብ ዝውድኡ ዝከታተልዎ እዩ። ሕጂ ኣብዚ ኣብ መወዳእታ ሰርቲፊኬት ምረቑ እቶም ተምሃሮ ማለት እዩ። ብናይ ቴክኒክ ካልእ ተማሂርካ ክትምረቕ ንቡር ነገር እዩ። ብኻልእ ናይ ኣካዳሚክ ሳብጀክትስ እውን ተማሂርካ ክትምረቕ ንቡር እዩ። ብሙዚቃ ተማሂርካ ክትምረቕ ሰርቲፊኬትካ ብኸምኡ ክጸሓፍ ልሙድ ኣይጸንሐን ክሳብ ሕጂ። ከም ተወሳኺ ትምህርቲ ልሙድ ጸኒሑ ክኸውን ይኽእል እዩ፣ ከም ዝኾነ ካልእ ዝወሃብ ኮርሳት ማለት እዩ። ሕጂ እዚ ኣቲናዮ ዘለና መድረኽ ከኣ ናብኡ ከምኡ ዘሰጋገረና እዩ። ተምሃሮ ኣብታ ቤት ትምህርቲ ኣብ ዝጸንሕሉ፣ መሳርሒታት ሙዚቃ፣ ጊታር፣ ኦርጋን፣ ፒያኖ፣ ቫዮሊን፣ ክላሪነት፣ ፍሉት፣ ሳክስፎንን ድራምን ብግብርን ክልሰ ሓሳብን ከም ዝመሃሩ ዝገለጸ መምህር ኤልያስ፣ ኣካዳሚያዊ ትምህርቶም እናቐጸሉ ስለ ዝመሃሩ፣ እቲ ናይ ሙዚቃ ትምህርቲ ኣብ ክልተ እብረ ከም ዝወሃብ ኣብሪሁ። ሕብረተሰባትሲ ብባህሊ እዮም ዝፈላለዩ እምበሪ ኩሎም ሰባት እዮም። ሕጂ ባህሊ ክንብል ከለና ኸኣ ስነ ጥበብ ሓደ ኣካል ናቱ እዩ። ስለዚ መንነት ኣለዎ እቲ ሙዚቃ። ስለዚ መንነት ናይቲ ሙዚቃ ብግቡእ ትፈልጠሉ እዩ። ሙዚቃ ኣብ ታሪኽና ከም ዝረኣናዮ ብዙሕ ኣበርክቶ ስለ ዝገብረ፣ ኣብ ሃገራዊ ቃልሲ ይኹን ቅድሚኡ ይኹን ዋላ ድሕሪኡ እውን ኣብ ናጽነት እውን እቲ ናቱ ጥቕሚ፣ ናቱ ሓይሊ ብልክዕ ተራእዩ እዩ። ክንኡ ግን ሓይሊ ኣለዎ። ብዘይካዚ ቤት ትምህርቲ ሙዚቃ ኣስመራ ኣብ ምድላው መምሃሪ ጽሑፋትን ምምዕባል ትምህርቲ ሙዚቃን ኣበርክቶ ዝገብር ዓቕሚ ሰብ ኣብ ምህናጽ ብውሽጣዊ ዓቕማ ከም እትነጥፍ ኣፍሊጡ። ተምሃሮ ኣብ ዝሃብዎ ርእይቶ፣ እቲ መደብ ኣብ ርእሲ እቲ ዝንባለኦም ኣብ ምኹስኳስን ሞያዊ ደረጃኦም ክብ ኣብ ምባልን ዘለዎ ተራ፣ ሓድሕዳዊ ተመክሮ ንምልውዋጥ ባይታ ስለ ዝፈጥር፣ ብተገዳስነት ከም ዝከታተልዎ ሓቢሮም። ሙዚቃ ኣነ ንዓይ ዳዊት እየ ዝመሃሮ። ኣንዲ፣ ከምዚ ኣብ ህይወትካ ማይ መግቢ ዘድልየካ ሙዚቃ ኸኣ የድልየካ እዩ ናይ ግድን። ከምኡ ይስምዓኒ። ካልኣይ ከኣ ስድራይ ማራ እዮም ዝድግፉኒ፣ ስድራይ የተባብዑኒ፣ ብዙሕ እዮም ዝገብሩለይ። መምህራን ብወገኖም ሰልጠንቲ ንዝወሃቦም ትምህርቲ ብልዑል ተገዳስነት ከም ዝከታተልዎ ብምብራህ፣ ተሳትፎ ደቂ ኣንስትዮ ክብ ንምባል ጻዕርታት ክካየድ ተላብዮም። ብመንጽር ጾታ ስቲል ከም ኣብ ኩሉ ዓውዲ ደቂ ኣንስትዮ ኣዝየን ውሑዳት እየን ዝመጻና። እዚ ቮለንታሪ እንድዩ፣ ንኹሉ ክፉት እዩ። ግን ኣብቲ ተሳትፎ ዝበዝሐ ናይ ደቂ ተባዕትዮ እዩ። እቲ ናይ ደቂ ኣንስትዮ ዋሕድስ ኣሎ፣ ኣብ ቦትኡ ኣሎ። ነበርቲ ከተማ መንደፈራ ቅድሚ ሕጂ ብዋሕዲ ዝስተ ማይ ክሽገሩ እዮም ጸኒሖም። ብዝተኻየደ ጻዕሪ ግን እቲ ጸገም ክቃለል ክኢሉ ኣሎ። ወኪል ኤሪና መሪሕ ተስፋይ ንዘዳለዎ ጸብጻብ ሸዊት ገብረብርሃን ከተቕርቦ እያ። ኣብ ዝሓለፈ ዓመታት ኣብ ከተማ መንደፈራ ኣጋጢሙ ዝነበረ ጸገም ዝስተ ማይ ኣብዚ ዓመት እዚ ከም እተቓለለ ነበርቲ ንኤሪና ሓቢሮም። ጽቡቕ ኣለና፣ ማይ ክንደይ እኳ ከም ዝሓለፈ ዝተረፈ ግበረልና ንብል፣ ሕጂ ከምኡ መጻኢ ፍጠረልና እምበር ጽቡቕ ኣለና፣ ብጽቡቕ ንግልገል ኣለና። ጽቡቕ ንሳቶም ይዕድሉና ኣለዉ፣ ንሕና ኸኣ ነመስግን። ንሳቶም ብሰንኪ ዋሕዲ ዝናብ ትሕዝቶ ትሕተ ባይታዊ ማይ ኣዝዩ ስለ ዘንቆልቆለ፣ ካብ ርሑቕ ከባቢታት ዝመጸ ማይ ብኽቡር ዋጋ ዓዲጎም ክሰትዩ ተገዲዶም ምንባሮም ብምዝካር፣ ኣብ ዝሓለፈ 2 ዓመታት ግን ደሓን ዓቐን ዘለዎ ዝናብ ብምብቅዑ፣ እቲ ኩነታት ስለ ዝተመሓየሸ ብርትዓዊ ዋጋ እኹል ማይ ይዕደል ከም ዘሎ ገሊጾም። 85 ሚእታዊት ካብ ነበርቲ ከተማ መንደፈራ ብቦጥ፣ 15 ሚእታዊት ድማ ብቡምባ ከም ዝሰትዩ ዝሓበረ ሓላፊ ኣገልግሎት ማይ ንኡስ ዞባ መንደፈራ ኣቶ ታደሰ ሃይለ፣ መዓልታዊ 17 ቦጣት ብምውፋር እኹል ማይ ይዕደል ከም ዘሎ ጠቒሱ፣ ኣብ ዲጋ ማይ ኖህ እትርከብ መመንጨዊ ጀነሬተር እውን ምምሕያሽ ስለ ዝተገብረላን ኣብ ወነንቲ ቦጣት ጽኑዕ ቁጽጽር ይግበር ብምህላውን እቲ ጸገም ከም እተቓለለ ሓቢሩ። ቀረብ ማይ ብኸመይ ይዕደል ንከተማ? ብኽልተ መገዲ እዩ፣ ብመስመር ማይን ብቦጣትን። ብቦጣት ዳርጋ ልዕሊ 80 ሚእታዊት፣ ካብ 80 ክሳብ 85 ሚእታዊት ብቦጥ እዩ። እቲ ዝተረፈ ከዓ ብመስመር ማይ ኮይኑ፣ ኣብ ሰሙን ሓንቲ ግዜ ሰኒ ሰኒ ብመስመር ማይ ይዕደል። ኣብ ክልተ መዓልቲ ክንገብሮ ግን መደብ ኣለና፣ እንተላይ ረቡዕ ክንውስኻ ኢና። ክሳብ ሕጂ ግን ኣኻሊ ስለ ዘላ ብኡ ንኸይድ ኣለና። እቲ ዝተረፈ ከዓኒ በጃካ ሰንበት ብቦጣት ዋላ በዓላት ዋላ ቀዳም ኩሉ ግዜ ኣብ ስራሕ ኣለና ማለት እዩ። ወነንቲ ቦጣት ብወገኖም ምስ ምምሕዳር ንኡስ ዞባ ብምውሃድ እቲ ጸገም ብምፍዋሱ ኣብዚ እዋንዚ ኩነታት ማይ ኣብ ጽቡቕ ደረጃ ከም ዘሎ ኣብሪሆም። እቲ ኣተዓዳድላ ከዓ ክሳብ ሰለስተ ቢያጆ ንመዓልቲ ዝኾነ፣ እሱ ከዓ ንኩሉ ነገር ንክትበፅሕ ነዚ ከተማ ከዓ ኣኸኢልዎ ማለት እዩ። ሕጂ እቲ ዝነበረ ናይ ቅድሚ ሕጂ ዘሽቅድድም ሕጂ እኳ የለን፣ ዋላ እዘን ቦጣት ይሓድረን እዩ ማለት እዩ። ምስ ዳርጋ ተፈቲሑ ጸገማት ነበረ ተፈቲሕና። ኣብ 2009 ዝተመስረተ ማሕበር ኣርባሕቲ ንህቢ ንኡስ ዞባ ዓዲ ዃላ ምህርቱ ንምድንፋዕ ዘካየዶ ጻዕርታት ብዝተዋሃደ መልክዕ ከም ዝቕጽሎ ኣብ ዘካየዶ ጉባኤ ገሊጹ። ጸሓፊ ማሕበር ኣቶ ቴድሮስ ወልደሃይማኖት ኣብ ውሽጢ 2 ዓመት ኣብ ዝተዓሙ ንጥፈታት ዝነበሩ ብልጫታትን ሕጽረታትን ብዝምልከት ኣብ ዘቕረቦ ጸብጻብ፣ ዝውንኖ ቆፎታት፣ ዕስለታት ንህብን ምህርቲ መዓርን ዕቤት ከም ዘመዝገበ ሓቢሩ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ንጉሰ ወልደሚካኤል ብግድኡ፣ ንናይ ሓባር ረብሓ ብሓባር ምስራሕ ውጽኢታዊ ከም ዝኾነ ብምጥቃስ፣ ኣባላት ማሕበር ብዝግበረሎም ደገፍ ተተባቢዖም ምህርቶም ንምዕባይን ቁጠባዊ ኩነታቶም ንምዕባልን ኣበርቲዖም ክሰርሑ ተላብዩ። ኣብ ጨንፈር ሃብቲ እንስሳ ዞባ ደቡብ ሓላፊ ኣሃዱ ምርባሕ ንህቢ ኣቶ ዛይድ ተኽለ ድማ፣ ንኣገዳስነት ብማሕበር ተጠርኒፍካ ምስራሕ ጠቒሱ፣ ገና ኣብ ማሕበር ዘይተጠርነፉ ኣርባሕቲ ንህቢ ነቲ ረብሓ ተገንዚቦም ክጥርነፉ ጸዊዑ። ተሳተፍቲ ብወገኖም፣ ሕጽረት መበርበሪ ማሽናት ስለ ዘለዎ፣ ሚኒስትሪ ሕርሻ ኣቓልቦ ክገብረሎም፣ ኣብ ከተማ ዓዲ ዃላ ድማ ፍርያቶም ዝሸጥሉ ቦታ ክፍቀደሎም ዝብልን ካልእን ርእይቶታት ኣቕሪቦም። 75 ኣባላት ዘለዎ ማሕበር ኣርባሕቲ ንህቢ ንኡስ ዞባ ዓዲ ዃላ፣ ልዕሊ 1000 ዘመናውን ያታውን ቆፎታት ይውነን። ኣብ ቡርኪና ፋሶ ዝካየድ ዘሎ ዙር ፋሶ ትማሊ ሓሙስ ቀጺሉ ነይሩ። ኤርትራዊ ሳይሞን ሙሴ ድማ ብጫ ማልያ ካብ ቤንጃሚን ስታደር ተቐቢሉ። እቲ ቀዳድምቲ ካብ ባንፎራ ተበጊሱ ኣብ ቦቦ ዲያሎሶ ብዝተዛዘመ ናይ 120 ኪሎ ሜተር ዝርሕቐት ውድድር እዮም ኣካይዶም። ኣብ ሰዓት 39.830 ኪሎ ሜተር እናረገጹ እዮም ንውድድሮም ዛዚሞም። ኣብ መወዳእታ ተወላዲ ቡርኪና ፋሶ ዓብዱል ዓዚዝ ኒኬማ ንውድድሩ ብ3 ሰዓትን 46 ካልኢትን ክዛዘም እንከሎ፣ ሞሮካዊ ኤድን ሳላሕ ማርዊንን ሳይሞን ሙሴን ካብ ዕዉት ግዜ ከይከሰሩ ናይ ካልኣይን ሳልሳይን ደረጃ ሒዞም ንውድድሮም ፈጺሞም። ኣማኑኤል ጸጋይን ዮሴፍ ሙሴን ካብ ዕዉት ግዜ ከይከሰሩ ናይ ሓምሻይን መበል 12 ደረጃ ብምሓዝ ክዛዝሙ እንከለዉ፣ ዳዊት የማነ፣ ሮቤል ተወልደን ሜሮን ኣማኑኤልን ካብ ዕዉት ናይቲ መዓልቲ 3 ደቂቕን 40 ካልኢትን ድሒሮም መበል 20ን 29 ከምኡውን ናይ 47 ተርታ ብምሓዝ ንውድድሮም ከም ዛዘሙ መርበብ ሓበሬታ ፕሮ ሳይክሊንግ ስታት ሓቢራ። ንዙር ፋሶ ኤርትራዊ ተቐዳዳማይ ክለብ ሰምበል ሳይሞን ሙሴ ብ21 ሰዓትን 32 ደቂቕን 44 ካልኢትን ክመርሖ እንከሎ፣ ሞሮካዊ ኤደን ሳላሕ ማርዋኒ ብተመሳሳሊ ግዜ ክስዕቦ፣ ተወላዲ ቡርኪና ፋሶ ማቲያስ ሶርጎ ብ1 ደቂቕን 31 ካልኢትን ድሒሩ ይስዕቦ። ኤርትራውያን ተቐዳደምቲ ሙሴ ዮሴፍ ካብ መራሒ ናይዚ ዙር ዘሎ ሳይሞን ብ2 ደቂቕን 33 ካልኢትን ራብዓይ፣ ኣማኑኤል ጸጋይ ብ3 ደቂቕን 39 ካልኢት፣ ዳዊት የማነ ብ4 ደቂቕን 10 ካልኢትን፣ ሜሮን ኣማኑኤል ብ4 ደቂቕን 13 ካልኢትን፣ ከምኡውን ሮቤል ተወልደ ብ4 ደቂቕን 25 ካልኢትን ድሒሮም መበል 12ን 13ን ከምኡውን 14 ተርታ ተሰሪዖም ይስዕብዎ ኣለዉ። ብነጥቢ ጀርመናዊ ቤንጃሚን ስቱደር ብ153 ነጥቢ መራሒ እዩ ዘሎ። ብጋንታ ክለብ ሰምበል ብ64 ሰዓትን 39 ደቂቕን 43 ካልኢትን መራሒት ዘላ ክትከውን እንከላ፣ ሃገራዊት ጋንታ ቡርኪና ፋሶን ሞሮኮን ብ2 ደቂቕን 52 ካልኢትን ድሒረን ናይ ካልኣይን ሳልሳይን ደረጃ ብምሓዝ ይስዕባ ኣለዋ። ዙር ፋሶ ሎሚ ዓርቢ ብናይ ሻምናይ መድረኽ ክቕጽል እዩ። ተቐዳደምቲ ካብ ቦቦ ዲያሎሶ ተበጊሱ ኣብ ደዱጎ ብዝዛዘም ናይ 171.6 ኪሎ ሜተር ክሽፍኑ እዮም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። መንግስቲ ሶርያ ስትራቴጂካዊት ከተማ ዲር ኣዙር ካብ ግብረ ሽበራ ጉጅለ ዳዕሽ ነጻ ከም ዝወፀት ብ3 ሕዳር ብወግዓ ኣውጁ። እዛ ኣብ ምብራቃዊ ሸነኽ ሶርያ ትርከብ ብዕቑር ሃብቲ ነዳዲ ፍልጥቲ ዝኾነት ከተማ ብሰራዊት ሶርያ ሓራ ምውፃኣ ነቲ ዕጡቕ ጉጅለ ዓብዪ ጽፍዒት ምዃኑ ሰብ መዚ ሶርያ ሓቢሮም። ኣብዚ ነዋርሕ ዝተኻየደ ውግእ ኣብ ልዕሊ ዳዕሽ ከቢድ ሰብኣውን ንዋታውን ክሳራ ከም ዝወረደ ኣዘዝቲ ሰራዊት እታ ሃገር ገሊጾም ኣለዉ። ዳዕሽ ሓያሎ ካብተን ኣብ ትሕቲኡ ዝጸንሓ ከተማታት ሶርያ ከም ተመንዝዐ ዘመልከቱ ጸብጸባት መንግስቲ ሶርያ ኣብታ ሃገር ህላዊኡ እናብቅዐ ይመጽእ ከም ዘሎ ይረድኡ። ፕረዚደንት ሶርያ ባሻር ኣልኣሳድ እቲ ግብረ ሽበራዊ ጉጅለ ኣብ ሶርያ ባይታ ከም ዘይብሉ ኣቐዲሙ ምሕባሩ ይፍለጥ። ሰርቢያ ዝምድና ምስ ሩስያ ወይ ድማ ምስ ሃገራት ምዕራብ ከተነጽር ብኣሜሪካን ዘቕረበላ ጻውዒት ብ3 ሕዳር ነጺጋቶ። ሚኒስትሪ ጉዳያት ወጻኢ ሰርቢያ ኣብ ዘውፅኦ መግለጺ ሃገሩ ምስ ሩስያ፣ ቻይናን ሃገራት ምዕራብን ጥዑይን ዘላቕን ዝምድና ክህልዎ ከም ትመርጽ ኣረዲኡ። እቲ ሚኒስትሪ ሰርቢያ ትምስርቶ ዲፕሎማስያዊ ይኹን ካልእ ዝምድናታት ምስ ሃገራዊ ረብሓታታ ዝተሓዝ ጣልቃ ካልኦት ወገናት ዘይፍቅድ በይናዊ ውሳኔ ምዃኑ ኣረዲኡ። ሚኒስትሪ ጉዳያት ወጻኢ ሰርቢያ ወሲኹ ብኣሜሪካን ዝቐረበ ጻውዒት ዘይሕጋዊ ዲፕሎማስያዊ ጸቕጢ ክብል ወቒሱ። ሰርቢያ ብፍላይ ኣብ ወታደራዊ መዳይ ምስ ሩስያ ትገብሮ ዘላ ሽርክነት ንኣሜሪካን ኤውሮጳ ሕብረትን ኣሻቒሉ ከም ዘሎ ናይ ቀረባ ተዓዘብቲ ይሕብሩ። ፕሬዚደንት ኣሜሪካ ዶናልድ ትራምፕ ሃገሩ ብመልክዕ ሎተሪ ንዜጋታት ሓያሎ ሃገራት ክትህቦ ንጸንሐት ቪዛ ደው ከተብሎ ምዃና ኣሚቱ። ፕሬዚደንት ትራምፕ ነዚ ዝገለጸ ብ31 ጥቅምቲ ብከተማ ኒውዮርክ ዝተኻየደን ህይወት ሸሞንተ ሰባት ዝቐዘፈን መጥቃዕቲ በቲ ብዲቪ ሎተሪ ዝፍለጥ ቪዛ ናብታ ሃገር ብዝኣተወ ኡዝቤኪስታናዊ ስደተኛ ከም ተፈጸመ ድሕሪ ምቅልሑ እዩ። እታ ሃገር ዓመታዊ ብገምጋም ን50,000 ዜጋታት ነጻ ቪዛ ክትህብ ምጽናሓ ዝፍለጥ ኮይኑ፣ እቲ ዕድል ንግብረ ሽበራ ባይታ ዘጣጥሕ ኮይኑ ከም ተረኽበ እዩ ፕሬዚደንት ትራምፕ ዝገልጽ። እቲ ኣብ 1990 ዝተኣታተወ መደብ ንኣሜሪካ ናብ ሓደገኛ መንገዲ ዘምርሕ ምዃኑ ዝሓበረ ፕሬዚደንት ትራምፕ ንምቁራጹ ናብ ባይቶ ሃገሩ ጠለብ ከቐርብ ምዃኑ ኣፍሊጡ ኣሎ። ቻይናን ቪየትናምን ጉዳይ ባሕሪ ደቡባዊ ቻይና ብሰላም ንምፍታሕ ከም እተሰማምዓ ተገሊጹ። ሰበ ስልጣን ክልቲአን ሃገራት ከካይድዎ ድሕሪ ዝጸንሑ ዓሚቕ ዘተ እቲ ማያዊ ዘይምርዳእ ብልዝብ ክፍታሕ ከም እተሰማምዑ ሚኒስትሪ ጉዳያት ወጻኢ ቻይና ብ3 ሕዳር ኣፍሊጡ። ዝመጽእ ሰሙን ኣብ ቪየትናም ኣብ ዝቃናዕ ዋዕላ መራሕቲ ኣባል ሃገራት ኤስያ ፓሲፊክ ክሳተፍ ምዃኑ ዝግለጽ ፕሬዚደንት ቻይና ዚ ሺንፒንግ ምስ ሰበ ስልጣን እታ ሃገር ተራኺቡ ብዛዕባ እቲ ተበጺሑ ዘሎ ስምምዕ ክዝቲ መደብ ኣሎ። ቻይና ነቲ ንዓኣን ንኻልኦት ሓያሎ ሃገራት ደቡባዊ ምብራቕ ኤስያን ዘሳሕብ ማያዊ ኣካል ብሰላም ንምፍታሕ ድልውቲ ከም ዘላን መንጎኛ ከም ዘየድልን ክትሕብር ምጽንሓ ጸብጻባት የረድኡ። ፕሬዚደንት ኣሜሪካ ዶናልድ ትራምፕ ኣብ ጃፓን፣ ደቡብ ኮርያ፣ ቻይና፣ ቪየትናምን ፊሊፒንስን ወግዓዊ ምብጻሕ ክፍጽም ምዃኑ ኣብ ዝግለጸሉ ዘሎ፣ ሓይሊ ኣየር ኣሜሪካ ክልተ ዓርሞሽሽ ናይ ደብዳብ ነፈርቲ ዳግማይ ብልዕሊ ሓውሲ ደሴት ኮርያ ብምብራር ወታደራዊ ልምድ ከም ዘካየደ ተገሊጹ። እተን ኒውክሌሳዊ ቦምባ ናይ ምስካም ዓቕሚ ዘለወን ነፈርቲ ኲናት ብ2 ሕዳር በቲ ልዑል ወታደራዊ ምትፍናን ዘለዎ ማያዊ ኣካል ሓውሲ ደሴት ኮርያ ብነፈርቲ ኲናት ተዓጂበን ከም ዝሓለፋ እዩ ዝቃላሕ ዘሎ። ሰሜን ኮርያ ኣብ ዘውጻቶ መግለጺ፣ እተን ነፈርቲ ኣብ ልዕሊኣ ክካየድ ንዝድለ ሃንደበታዊ መጥቃዕቲ ልምድ ከም ዘካየዳ ብምኽሳስ፣ እዚ ንልኡላውነታ ዝጻባእ ከም ዝኾነ ብምሕባር ዓጸፌታ ከም እትምልሰሉ ኣፍሊጣ። ኣብ ተመሳሳሊ ዕለት ደቡብ ኮርያ ናይ ዝተራቐቐ ጸረ ነፈርቲ ሚሳይላት ፈተነ ከም ዘካየደት ተገሊጹ። እቲ ብቐጥታዊ ተኹሲ ዝተሰነየ ወታደራዊ ልምድ ካብ መሬት ናብ ኣየር ዝተኮስ ናይ ማእከላይ ርሕቀት ሚሳይል ዘጠቓልል ምንባሩ ተፈሊጡ። ኣሜሪካ፣ ደቡብ ኮርያን ጃፓንን ኣብ ሓውሲ ደሴት ኮርያን ባሕሪ ጃፓንን ተደጋጋሚ ወታደራዊ ልምድ ከካይዳ ምጽንሐን ዝሕብሩ ጸብጸባት፣ እቲ ስጉምቲ ነቲ ተኣፋፊ ኮይኑ ዘሎ ጉዳይ ኒውክሌሳዊ ቅልውላው ሓውሲ ደሴት ኮርያ ኣብ ኢስዎ ከም ዘሎ ይገልጹ። ነቲ ብኣሜሪካ፣ ደቡብ ኮርያን ጃፓንን ዝካየድ ዘሎ ተኸታታሊ ወታደራዊ ልምድ ዘለዋ ተቃውሞ ክትገልጽ ጸንሐት ቻይና፣ እቲ ወታደራዊ ልምድ ንዝድለ ዲፕሎማስያዊ ማዕልቦ ይሓላልኾ ከም ዘሎ ብምግላጽ፣ ከቋረጽ ብ2 ሕዳር ኣብ ዘውጸቶ መግለጺ ደጊማ ጸዊዓ። ሰሜን ኮርያ ኣብ ተኸታታሊ ብዘካየደቶ ፈተነ ኒውክሌሳዊ ኣጽዋር ተቃዋሚአን ክገልጻ ዝጸንሓ ኣሜሪካ፣ ደቡብ ኮርያን ጃፓንን ንእተካየዶ መጥቃዕቲ ዓጸፌታ ክመልሳሉ ምዃነን ብምግላጽ ሰፊሕ ወታደራዊ መናውራታት ኣብ ምክያድ ይርከባ። ቀንዲ ዛዕባ ናይቲ ፕረዚደንት ዶናልድ ትራምፕ ኣብ ሓሙሽተ ሃገራት ኤስያ ከካይዶ ወጢኑ ዘሎ ወግዓዊ ምብጻሕ ብቐንዱ ኣብ ጉዳይ ኒክሌሳዊ ቅልውላው ሰሜን ኮርያ ዘተኮረ ከም ዝኸውን ኣፈኛ ምምሕዳር ዋሽንግተን ብ2 ሕዳር ኣፍሊጡ ኣሎ።